ሎሚ ዒድ እንዳተቓረበ ስለ ዝኾነ ብሽኮቲ ኢና ክንሰርሕ። ኣዝያ ቀላልን ኣዝያ ጥዕምትን እያ። ክሳብ መጨረሻ ምሳይ ጽንሑ። ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ እምበኣር ከምዛ ትርእይዋ ዘለኹም ኣዝዩ ጥዑም ብሽኮቲ ክንሰርሕ ኢና። ንዒድ ንኻልእ ኣውደ ኣመት ወይ በዓላት ድኾነና ማለት እዩ። ብቕልል ዝበለ ክንሰርሖ ኢና። ክሳብ መጨረሽታ ምሳይ ጽንሑ። ኣብ ሓደ ዕሙቕ ዝበለ ሸሓኒ ሓደ ኩባያ ባተር ክጥቀም እየ ወይ ማርገሪን ማለት እዩ። ንዕኡ ካብ ፍርጅ ኣውፂናዮ ክንጸንሕ ኣለና። ቀጺልና ርብዒ ጎደል ኩባያ ሽኮር ክንገብረሉ ኢና። እንተ ደኣ ውሒዱ ኮይኑ ተሰሚዕና እውን ሓደ ኩባያ ክንገብሮ ንኽእል ኢና። እዚ ሽኮር ግን እኹል ዓቐን ዘለዎ ማለት እዩ። ነቲ ሽኮርን ነቲ ባተርን ኣጸቢቕና ክንሓዋውሶ ኢና። ብኢድና ወይ ብስፓቹላ ወይ ድማ በዚ ናይ እንቃቑሖ መውቅዒ ክንገብሮ ንኽእል ኢና። ነቲ ሽኮርን ነቲ ባተርን ከምዚ ኢሉ ምስ ተሓዋወሰ ድማኒ ቀጺልና ርብዒ ጎደል ኩባያ ዘይቲ ክንገብረሉ ኢና። ንዕኡ ምስቲ ኣቐዲምና ዝገበርናዮ ናይ ሽኮርን ናይ ባተርን ምስኡ ክንሓዋውሶ ኢና። ኩሉ ግዜ ብሽኮቲ ክንሰርሕ ከለና፣ ዝኾነ ወላ ኬክ እውን ክንሰርሕ ከለና፣ እቲ ኣስቤዛና ካብ ፍርጅ ድወፅእ ኣውፂናዮ ተፀናሕና ዝበለፀ ይኾነልና ማለት እዩ። ከምኡ ድማ ክልተ እንቃቑሖ ክንገብረሉ ኢና። ነቲ እንቃቑሖና ካብ ፍርጅ ኣውፂናዮ ተፀናሕና ነቲ ኣስቤዛና ስለ ዘየዝሕሎ ኣይበላሸወናን ማለት እዩ። ማለት ከምዚ መልክዑ ፍልይ ዝበለ ኣይከውንን፣ ልምፅምፅ ዝበለ ክኾነልና ማለት እዩ። ነቲ እንቃቑሖ በብሓደ ኢና ክነእትዎ። መጀመርታ ነቲ ሓንቲ ክነእትዋ ኢና፣ ቀፂልና ነቲ ሓንቲ ማለት እዩ። ቀፂልና ቁሩብ ጨው ክንገብረሉ ኢና። እቲ ጨው ንገብረሉ ነቲ ጣዕሚ ሽኮር ባላንስ ክገብር ማለት እዩ። ከምኡ ድማ ሓደ ማንካ ሻሂ ቫኒላ ክንገብር ኢና። ከምዚ ጌርና ነቲ ዝተረፈት እንቃቑሖ ማለት እያ፣ ነቲ ሓንቲ እንቃቑሖ ምስቲ ኣስቤዛ ኣቐዲምና ድገበርናዮ ክንሓዋውሶ ኢና። እንቃቑሖና ተሓዋዊሳ ምስ ኣረጋገጽና እምበኣረይ፣ ሕጂ ሕሩጭ ክንገብር ክንጅምር ኢና። ደሌና ሕሩጭ ኣርባዕተ ኩባያ እዩ፣ ግን ከምቲ ኩሉ ግዜ ንብሎ ማለት እዩ፣ ሕሩጭ ካብ ሕሩጭ ስለ ዝፈላለ፣ ምናልባት ሰለስተን ፈረቓን ክኣኽለና ክእል ይኸውን። ኩሉ ግዜ ዓይንና ግምት ክንወስድ ንኽእል ኢና። ነቲ ሕሩጭ እንዳገበርና ከለና ድማ ሓደ ማንካ ሻሂ፣ ይቕሬታ፣ ቤኪንግ ፓውደር ገይረሉ ኣለኹ። ነቲ ሕሩጭና ከምቲ ኣቐዲመ ድበልኩ እንዳረኣና ቀስ እንዳገበርና ኢና ክንገብሮ፣ እንዳሓዋወስና ማለት እዩ። መጀመርታ በቲ ኣቐዲመ ዝጀመርኩዎ በቲ ስፓቹላ ክገብሮ እየ፣ ቀጺለ ብኢደይ ክሓዋውሶ ክጅምር እየ። ኩሉ ግዜ ብሽኮቲ ክንሰርሕ ከለና፣ እቲ ቢሖቕ ንገብሮ ክሳብ ኣይንሓስዮን ኢና፣ ማለት ኣብኡ ከለና ጥራሕ ኢና ክንሓዋውሶ ዘለና። ነቲ ሕሩጭ ምስቲ ባተር ገለ ጌርናዮ ዘለና ኣብኡ ከለና ኣፍኩስ ኣቢልና ማለት እዩ፣ ወላ በጻብዕትና እንተ ደኣ ዕሪና ክንለውሶ ደሊና ወይ ክንሓስዮ ደሊና፣ እቲ ናይቲ ፊኖ ግሉተን እቲ ምጥጥ ድብል ስለ ስርሑ ዝጅምር ማለት እዩ። እቲ ብሽኮቲ ከዓ ንቕጽ ብለና ማለት እዩ። ኣይጽቡቕን፣ ከምዚ ከርሸም ከርሸም ወይ ስብር ስብር ድብል ኣይከውንን እዩ። ኩሉ ግዜ ብሽኮቲ ክንገብር ከለና እቲ ግሉተን ድበሃል ክለዓል የብሉን። ኣብኡ ከሎ በጻብዕትና ጥራሕ ኣፍኩስ ኣቢልና፣ ከምዚ ትርእይዎ ዘለኹም ማለት እዩ። ዕሪና እንተ ደኣ ሓሲናዮ ከምቲ ዝበልኩም ተሪር ክኸውን እዩ። ከምዚ ናይ ንባኒ ወይ ካልእ ዓይነት ማለት እዩ። ከም እቲ ግሉተን ስለ ዝትስእ ማለት እዩ። ከምዚ ጌርና ምስ ለወስና ምስ ወዲእና ማለት እዩ፣ ምስ ሓዋወስናዮ እቲ ቢሖቕና ብኢድና እንዳወሰድና ዓቐን ንሕና ዝደለናዮ ማለት እዩ። ከምዚ ጌርና ኣብ ሽኮር ክንገብሮ ኢና። እዚ ሽኮር ጥሑን ኣይኮነን፣ ኖርማል ሽኮር ጻዕዳ እዩ። ኣብኡ ጌርና ኣኽብብ ኣኽብብ ከነብሎ ኢና። እዚ ነቲ ብሽኮቲ ዝያዳ ንቕጽ ዝበለ ከምዚ ከርሸም ከርሸም ከም ዝብል ይገብሮ ማለት እዩ። ወላ ነቲ ፎርማ ነውፀሉ ድማኒ ይሕግዘና ማለት እዩ፣ ኣይተሓሓዘናን። ከምዚ እንዳገበርኩም እምበኣረይ ክገብሮ እየ። ፎርማ ኣብ ገዛ ዘለና ክንገብር ንኽእል ኢና፣ ወይ ፋርኬታ ከምዚ ጌርና ከምዚ ዓይነት ምልክት ክንገብረሉ ንኽእል ኢና፣ ወይ ድማ ብኩባያ ኣብል ኣቢልና ነቲ ቢሖቕና ነቲ ኣዳሊና ዘለና ኣስተኻኺልና ከምዚ ትሪኦ ዘለኹም ኣብኡ ከለና በቲ ናይ ኣፉ ናይቲ ኩባያ ክንገብሮ ንኽእል ኢና። ኣነ ግን ንሎማዓንቲ እዚኣ እየ ክጥቀም። እዚ ኣነ ኣብ ኣማዞን እየ ዓዲገዮ። ብጣዕሚ ጽቡቕ ቅርጺ እዩ ዘለዎ። እዚ ናይ ማዕሙል መስርሒ እዚ ተምሪ ድኣትዎ ማለት እዩ። ንዕኡ ክንሰርሐሉ ንኽእል ኢና። ኣነ ግን እዚኣ ብዘይ ተምሪ ኮይና ነቲ ፎርማ ግን ኣዝዩ ጽቡቕ ክኾነለይ ተጠቂመሉ ኣለኹ። እዚ እምበኣረይ እቲ ሽኮር ንገብረሉ ዘለና ብላዕሊ ይሕግዞ ማለት እዩ። ኣብቲ መስርሒ ናይቲ ብሽኮቲ ወይ ፎርማ መውፅኢ ኣይለግበናን ማለት እዩ። ከምዚ ትሪእዎ ዘለኹም ድማኒ ብቐሊሉ ይወፅእ ኣሎ። ከምኡ እንዳገበርና እምበኣር ንኹላተን ክንገብረን ኢና ማለት እዩ። እዚ በብዓይነቱ ዲዛይን እዩ ዘለዎ። ድደለና ዓይነት ክንገብር ንኽእል ኢና። ኣብ ኣማዞን በብዓይነቱ እዩ ዘሎ። እንተ ደኣ ደሊኽን ኣብ ኮመንት ጸሓፋለይ፣ እቲ ሊንክ ክገድፈልክን እየ። ከምዚ ጌርና እምበኣረይ ብሽኮትና እዚኣ ሓንቲ ባዴላ ምስ ወዳእና ኣብ ፎርኖ ከነእትዋ ኢና። ካብ 15 ክሳብ 20 ደቂቕ ኣቢሉ ክወስደሉ እዩ። ብጫፉ ክቐይሕ ምስ ጀመረ ክነውፅኦ ኢና ማለት እዩ፣ ወይ ትሕቲኡ ክቐይሕ ምስ ጀመረ ማለት እዩ። ነቲ ናይ ፎርኖ ባዴላና ድማኒ ፓርችመንት ፔፐር ዝኾነ ነገር ተገበርናሉ ዝበለጸ ማለት እዩ፣ ኣየሸግረናን። ከምዚ እምበኣረይ ብሽኮትና ካብ ፎርኖ ወፂ ኣሎ። ከምዚ ትሪኦ ዘለኽን ኣዝዩ ጽቡቕ መልክዕ እዩ ዘለዎ። ግዜ ኣይወስድን እዩ። ኣብ ሓፂር ግዜ ክንዳልዎ ንኽእል ማለት እዩ። እቲ ቢሖቕ ምስ ለወስናዮ ኣብ ፍርጅ ክዝሕል ኣይደልን እዩ። ኣብኡ ከለና ክንገብሮ ንኽእል ኢና። ልክዕ ከምዚ ሳብሊ ኣይኮነን። ሳብሊ ኣብ ፍርጅ ክዝሕል ይደሊ እዩ። እዚ ግን ኣብኡ ከሎ ልውስ ኣቢልና ክንጥቀመሉ ንኽእል ኢና። እዘን ዝረኣኽነን ድማ እተን ኣቐዲምና ፋርኬታን ኩባያን ዝገበርናየን ማለት እዩ። ከምዚ እምበኣረይ ኣዝዩ ጽቡቕ ብሽኮቲ ኣብ ሓጺር ግዜ ኣዳሊና ኣለና። ከምዚ ኸዓ እዚ ንዒድ ንኻልእ ኣውደ ዓመት ወይ በዓላት ይኾነና ማለት እዩ። መልክዑ እውን ብጣዕሚ እዩ ጽቡቕ፣ ፍልይ ዝበለ ፊዮሪታት ዘለዎ ማለት እዩ። ናይ ሎማዓንቲ መደበይ እምበኣር እዚኣ ነይራ። ፈቲኹሞ ክትኮኑ ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰኩም ንኹላትኩም ኣብ ዘለኹሞ ሰሰናዩ።